ብጫ ስገመይ፣ በጎ ናይ ኣደይ፣ ግርም ሰሪሕለን፣ ጸሊም ኮኾብ ጅግና በዓል ስረ፣ ኣብነት ናይ ጻዕሪ በዓል ድርብ ተውለ፣ በዓል ሙሉእ ሓሞት፣ ወዲ ኤረይ ሓየት፣ ብሓጎስን ደስታን ህዝበይ ኣመርቂንካያ፣ ብታሪኽ ቅያኻ ዓለም ኣቃኒኻያ። ኣታ ሓባሲ ንብዓት፣ ኣታ ደባሲ ሃገር፣ ኣታ ዘይትጠልም ኤሪትራዊ ኣፍሪቃዊ ጸሊም፣ ቢንያም ብርክሊሎ፣ ተስፋ ዝወለዶ፣ ኣቤት ራእይ ዓይኒ ንስሪ ኣግዚምካ ንዓቢ ክብሪ። He's a hero to his nation. ሰላም ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ከምቲ ልሙድ ትንተና መበል 21 መዛዘምን ውድድር ብሽግለታ ቱር ፍራንሳ ሒዝና ቀሪብና ኣለና። ከምቲ ልሙድ ተንታኒ ብሽግለታ ኣቤል ሃፍቶም ምሳና ተረኺቡ ኣሎ ብግዚኡን ሰዓቱን። ከምዚ ክንከታተሎ ዝወዓልና ድማ ን21 መድረኽ ዝኸይድ ዝጸንሐ ናይ ዙር ፈረንሳ ተዛዚሙ ኣሎ። ነዚ መደብ እዚ ድማ ሞያዊ ትንተንኡ ክበና ኣቤል ተዳልዩ ኣሎ። ፈለማ ኩልኹም ተኸታተልቲ ሲነማ ሰመረ ላይክ ምግባር ነዚ መደብ ምሳና ፈልምዎ፣ ከምኡ እውን ሓደሽቲ ዝኾንኩም ሳብስክራይብ፣ እዚ መደብ ናብ ኩሉ ንክበጽሕ ድማ ሼር ግበሩ ኢኹም። ሃናጺ ርእይቶ ወይ ዘለኩም ሓበሬታ ድማ ኣብ ናይ ኮመንት ሴክሽን ጸሓፉልና። ነንሕድሕድኩም ኮመንት ብምጽሓፍ ድማ ፍልጠትኩም ከተበርኹ ደጊምና ደጋጊምና ከነዘኻኽር ንፈቱ። ፈለማ እምበኣር ኣቤል ሃፍቶም፣ ከመይ ጸኒሕካ? እንቋዕ ደሓን መጻኻ። እንቋዕ ደሓን ጸናሕካ ሳንዴ። ጽቡቕ፣ ቱር ደ ፍራንሳ መበል 21 መድረኽ ተዛዚሙ ኣሎ። ከምዚ ክንከታተሎ ዝጸናሕና ድማ ጽቡቕ ዝኾነ ውድድር ክንዕዘብ ጸኒሕና። ጅግና ተቐዳዳማይ ኦሎምፒካዊ ቢንያም ግርማይ ድማ ውድድሩ ብዓወት ዛዚሙ ኣሎ። ስለዚ ልዕሊ ኩሉን ቅድሚ ኩሉን ድሕነት ተቐዳደምትና ስለ ዘገድሰና፣ ኦሎምፒካዊ ተቐዳማይ ቢንያም ግርማይ ድማ ነዚ ናይ 21 መድረኽ ብኣደናቒ ብቕዓትን ዓወትን ሳልሳይ ኮይኑ ብውህሉል ነጥቢ ብምዝዛም ምስ ምሉእ ጥዕንኡ ክመጸና ንኹሉ ደጋፊ፣ ንኹሉ ኣፍቃሪ ህዝቢ ኣብ ውሽጥን ኣብ ወጻእን ዘሎ ትምኒትና ብምግላጽ፣ ናብቲ ናይ ሎም መዓልቲ ዝነበረ ውድድር ክንምለስ ኢና። ዘለካ ትዕዝብትኻ ከተካፍል ድማ ንሰማዕትና ኣቤል ንዓኻ ዕድል ክበካ። ወሳንዴ ሓወይ፣ ሎማዓንቲ ዳርጋ ከም ዝረኣናዮ ከምዚ ናይ ሴሌብሬሽን መዓልቲ እያ። ሕጅስ ብዙሕ ዝጥቀስ ነገር ክህልዎ እውን ኣይትጽበን ኢኻ። ነተን ሓጸርቲ ኪሎ ሜተር እዮም ዝጥቀሙለን። ዋላ ዓመት ዓመት እውን ከምኡ እዩ። ከም ሴሌብሬሽን እናገበሩ ናይ ጋንታታት ይኹን ሕሉፍ ሓሊፎም ከማን ሎም ዓመት ስታይ ኢና ርኢና ናይ ሃገር ከማን ብደረጃ ሃገር እቶም ኣብቲ ናይ መወዳእታ ክሳብ ኣብዚ ዝበጽሑ ተቓደምቲ ተጠርኒፎም ሴሌብሬሽን ገብሩ ርኢናዮም ነርና። ካልእ ፍሉይ ነገር ከኣ ብዝኾነ ኮይኑ ግን እቲ ኪሎ ሜተራት ዝነውሐሲ ብዘገምታ ስለ ዝኸድዎ ኩሉ ግዜ እዛ ናይ መወዳእታ መዓልቲ ብሰላም ምውድኦም፣ ከምቲ ክትጠቕሶ ዝጸናሕካ ዋላ ቢንያም ግርማይ ብሰላም ምውድኡ እዩ ደስ ዝብለካ። ካልእ ኣይኮነን። ግድን ክረክብ ንደሊ ነርና፣ ንዓና ንዕኡን ጽቡቕ እዩ ነይሩ፣ ስቴጅ ተትረክብ ነይሩ ወይ ገለ። እዚ ናይ መወዳእታ መድረኽ እንታይ እዩ ዘርእየካ ግን፣ ኩሉ ግዜ ነቲ ዋላ ይውሓድ ይብዛሕ እቲ መድረኽሲ፣ እቲ ናይ መድረኽ ዓወት ንምርኣይስ ዋላ ይሕጸር እቲ ኪሎ ሜተር፣ እታ ናይ ፓሪስ ቸርኪቶ ሕጂ ዓሚ እዚኣ እያ ጎዲላታ ነይራ ማለት እዩ። ዓምስ እታ ናይ ፓሪስ ቸርኪቶ ዘይምህላው እያ ነቲ ውድድር ቁሩብ ክሳይ ጸሊኣቶ ነይራ። ንሕና ከኣ ደሊና ነይርና ምስ ቀጠልያ ማልያ ናይ ቢንያም ምስ ኩሉ ኩሉ ክምዕርገና። ሎም ዓመት ግን ልክዕ እታ ቸርኪት ዝገበርዋ ሕጂ እንታይ ኮይና ከልቃ ከምዚ ክብድ ዝበለ ናይ ክላሲክ ውድድር እያ መሲላ። ነቲ ዝነበረ ኣብቲ ኣጋ ኣብ ውሽጢ ቸርኪቶሲ ናብታ ላይን ኣብ ዝቐርቡላ ግዜስ ናይ 1.1 ኪሎ ሜተር ዓቐብ ስለ ዝነበረቶም ንዓኣ ተጠቂሞም ነቲ ከም መፈላለዪ ተጠቂሞምላ። ብፍላይ ታዲ ፖጋቻ ሒዝዎ ዘሎ ቁመና ብጣዕሚ ደስ ዘብል እዩ። ኣዝዩ ብሉጽ ቁመና እዩ ሒዙ ዘሎ። በቃ መዓስን ብኸመይን ከም ዝገድፎምሲ ተጠቂሙሉ ኣርእዩና እዩ ንዓና። እዚ ንኹሎም ተቓደምቲ መቸም ዓቢ ትምህርቲ እዩ። ተቓደምቲ ነቶም ፕሮፌሽናላት ተቓደምቲ ጥራሕ ዘይኮነስ ዋላ ነዞም ኣማተር ምሳና ኣብዚ ዓዲ ዘለዉ ተቓደምቲ ናይ ኤርትራ ዓቢ ትምህርቲ እዩ ኢለ እየ ክሓልፎ ዝደሊ። ካብኡ ብድሕሪኡ ግን እንታይ እዩ እቲ ከም ዝጥቀስ ነገር ኣብቲ መንጎ ካብ ዝነበረ ተርእይናሲ ናይ ሲመንስ ካብ ሊድል ትሬክ ንቕድሚት ክወጽእ ከሎስ በቃ ብጣዕሚ ሰሓቢ እዩ ነይሩ። ከምኡ ገይሮም እዮም ከንጸባርቕዎ፣ ነቲ ጸወታ ከማዕርግዎ ወይ ከኣ ነቲ ውድድርሲ እሱ እዩ ዝጠልብ። እቲ ውድድር በቃ ናይ ፊኒሽ ከም ምዃኑ መበል 21 መድረኽ ኣብ ዝበጻሕካሉ ሰዓት ከምዚ ዓይነት ብቕዓት ከርእዩኻ ከለዉ ብሉጻት እዮም። ግን ሊፖይዝ ንምንታይ ሽዑ ምስኡ ክወጽእ ደልዩ? እንታይ ዕላምኡ ጥራሕ እዩ ዘይርዳእካ እምበር ነቲ ጸወታ እሶም ኣበራቢሮም እዮም መጀመርታ። ብድሕሪኡ ዝነበረ ግን ድሕሪ ገለ ዝተወሰነ ግዜ ነታ ላይን ልክዕ ምስ ከፈትዋ ነታ ቀዳመይቲ ክድይብዋ ክጅምሩ ከለዉ ነታ ዓቐበትሲ ካታጎሪ 4 እያ፣ ሓንቲ ነጥቢ ትወሃባ እያ። ኣብ ነፍሲ ወከፍ ጁሮ ሓንቲ ነጥቢ ይወሃባ ነይሩ እዩ። ስለዚ ነታ ቦታ እቲኣ ተጠቂሞም እንታይ ዓይነት ውድድር ኣርእዮምና ዝረኣናዮ እዩ። ሕጂ ክልቴና እውን ንሰማምዐሉ ሲ እቲ ናይ ታዲ ፖጋጃ ብቕዓት እንታይ እዩ ዝወዲ እዚ ክሳብ ንብል ኢና ኮይና በቃ በታቲንዎም እዩ። ግን ኣብዚኣ ከዓ እንታይ ርኢና? ቫን ኣርቲ ንዕኡ መኪቱ እዩ። ደሓር ከምቲ ዝረኣናዮ ኣብቲ ናይ መወዳእታ ከማን ኣላሽ ኣቢልዎ እዩ፣ ቆሪፅዎ ከይዱ ከዓ ነቲ ድሙቕ ዝኾነ ዓወት ኣንፀባሪቑ። ኣብዚኣ ግን እንታይ ጎዲልዋ እዛ ውድድር እንተ ኢልና፣ እዛ ውድድር ፊሊፖ ጋና ጎዲልዋ፣ ቫንደርፑል ጎዲልዋ፣ ከምኡ ዝኣመሰሉ ተቓደምቲ እንተዝህልዉ ነይሮም ከዓ እንታይ ዓይነት ውድድር ምረኣና? ከምኡ እውን ኢቫኖፖል እዚኦም እዮም ጎዲሎማ። ኣብቲ ቅድሚት ብዝነበረ ተወዳዳርነት እንተርኢናዮ ተወሳኺ ቀመም ኮይኑ ዝወዓለ ጆርገንሰን እዩ። ሞሆሪች ግድን እዩ ከምዚኣ ክገብር ነይርዎ፣ ካልእ ምርጫ ኣይነበሮን። ግን እቲ ሒዝዎ ዝኣተወ ደረጃ ከማን ብሉፅ ደረጃ እዩ። ካልእ ግን ዝመፀ ለውጥታት ኣይነበረን፣ የለን ከዓ ክህሉ ከዓ ኣይክእልን እዩ። ኣብቲ መንጎ ዝተገብረ ኢንተርሜድያ ባዕሉ ሚላን ስለ ዝተዓወተሉ ከዓ ነቲ ነጥቢ ናብ 372 ስለ ዘበረኾ እዚኣ ተርኢ ኮይና ካልእ ወላ ሓንቲ የላን። ምናልባት ትብሎ እንተሃሊካ ሳለ። ፅቡቕ እስከ ኣቤል፣ ከምዚ ክትገልፆ ዝፀናሕካ ኣብታ ናይ ቫን ኣርት ዝወሰዳ ስጉምቲ ኢና ንበፅሕ ዘለና። ኣብኣ እንተ ደኣ ርኢናዮ ግን ቫን ኣርት ነቲ ናይ ፖጋቻ ዝነበረ ኣሰሓሕባ መዝሚዙ ናይ ብሓቂ ኣብ ራይት ታይም እዩ ሃሪምዋ ከይዱ። ኣብዚ ግን ኣርኖድ ዲለይ ነይሩ። ኣርኖድ ዲለይ ከዓ ካብቶም ከም ናይ በዓል ቢንያም ግርማይ፣ ቫን ኣርት ንፅበዮ ዝቐነና ደይቡ ክስዕር ዝኽእል እዩ ኢልና ዝሓሰብናዮ። እንተኾነ ግን ቫን ኣርት ክኸይድ ርኢናዮ፣ ኣርኖድ ዲለይ ኣይከደን። ኣብዚ ናይ ኣርኖድ ዲለይ ዝነበረ ትውስኾ እንተለካ ብተወሳኺ ከዓ ኣብታ ቀዳመይቲ ቢንያም ግርማይ ምስኦም ተገሚዑ ምስ ከደ ናይ ብሓቂ ከምኣ እንተ ደኣ እዘን ክልተ ዙርያ ቀፂልወን 100 ካብ 100ስ ዳርጋ ሎሚ መድረክ ክንረኽበላ ኢልና ተፀቢና ነይርና። ኮይኑ ግን እተን ዓቐበት ክልተ ብድሕሪኡ ስለ ዝነበራ ናይ ብሓቂ ፖጋቻ ከዓ ልክዕ ኣብኣ ክበፅሕ ከዓ እተን ዘለውኦ ናይ ሓይሊ ኣውፂኡ ዝስሕባ ነይሩ። ኣብዚአን ዘለካ ሓሳብ ከመይ ይመስል? እወ፣ ፅቡቕ ኣለኻ። ሕጂ እዚኣ ተምፅኣ ዘለኻ ሓሳብ፣ ቫን ኣርት እቶም ሽዱሽተ ቅድሚት ዝነበሩ ተርኢናዮም ሲ፣ ቫን ኣርት ኣብ እዚ ልክዕ እዚ ውድድር እዚ ንዑ ዝኸውን ውድድር እዩ። ብትኽክል ልክዕ ንዑ ዝኸውን ሳይክሎክሮስ ካብዚ ዝኸፍእ ኣሳቓይ ዝኾነ ቦታታት እዩ ዝስራዓሎም። እቲ ቦታ ግን ማዕረ ክንደይ ይብድህዎ። ሕጂ ኣብዚኣ ዝወዳደርዎ ግን ሓደ ካብቶም ቀንዲ መወዳድርቱ ቫንደርፑል እዩ። እዚ ሕጂ ዋላ ንታዲ ፖጋቻስ ከምኡ ክንሕዘሉ ንኽእል ኢና። ናይ ሳይክሎክሮስ ክወዳደር ርእየ ኣይፈልጥን እየ፣ ግን ከም በዳሂ ተቓዳማይ ከም ምዃኑ መጠን እዩ ነዚ ውድድር እዚ ከም ዝርኢ ኢና። ሕጂ እቶም ኣብ ቅድሚት ዝነበሩ ሞህሪች፣ ታዲ ፖጋቻ፣ ጀርገንሰን፣ ትሬንቲኒ፣ መን ሽሙ ከዓ እቲ ቤለሪኒ። ሕጂ እዚኦም እንታይ እዮም? እዚኦም ተቓደምቲ እዚኦም ነዛ ናይ ሎማዓንቲ ውድድር፣ እታ ልክዕ ታዲ ፖጋቻ ንኽሎም ክበታትኖም ኢሉ፣ ካልኣይቲ ላፕ፣ ናይ ላስት ላፕ ከይኣኸለት ከላስ ቅድሚያ ዝነበረት ላፕ፣ ክበታትና ከሎ ነታ ጉጅለ በዓል ቢንያም ግርማይ ዝነበርዋ ኩሎም ክበታትና ከሎ ሲ፣ ሸዓኣ ኣብቲ ሓደ እቲ ኣብቲ ቅድሚት ምስኡ ምጽንሖም ጠቒምዎም እዩ። ካልኣይ ከዓ ናይ ምሕኳር ዓቕሞም ከዓ ልዑል እዩ። ሕጂ እቲ ናይ ምሕኳር ዓቕምኻ ጥራሕ እኹል ከም ዘይኮነ ግን ኣብታ ናይ መወዳእታ ላፕ ዝነበረት ከዓ ብሙሉእ ዓቕሙ እቲ ምሕኳርን እቲ ፓንቸር ምዃንን ይፈላለ እንድዩ። ሕጂ ንታዲ ፖጋቻ ፓንቸር እዩ ተበልናዮ፣ ምስ በዓል ቫን ኣርት ግን ጥቕሞም ኣይጽጋዕን እዩ። ምክንያቱ ኣዝዮም ብሉጻት ፓንቸርስ እዮም። ሕጂ ነዚኣቶም ከምዚ ጌርና ፈላሊና እንተርኢናዮም ጥራሕ እዩ ክርዳእና ዝኽእል። ቫንደርፑልን ታዲ ፖጋቻን እዚ ኣብ ዝኾነ ዝተፈላለየ መድረኻት ተራኺቦም እዮም። ንኣብነት ሚላኖ ሳንሪሞ ጠቒስናዮ ነርና ኣብ ዝሓለፈ ኣብ ሓደ ዙር ካብተን ዝበለጻ ክላሲክ ውድድር ሚላኖ ሳንሪሞ ሲ እንታይ ገይርዎ? እሱን ፊሊፖ ጋናን ተጻዊሮም ኣብ መወዳእታ ብፍላይ ንሱ ማለት እዩ ቀንዲ ፍጹም ፈልከት ምባል ኣብይዎ፣ ሒዝዎ፣ ኣብ መወዳእታ ከዓ ነቲ ዘለዎ ናይ ስፕሪንት ዓቕሚ፣ ናይ ፓንቸር ንበሎ፣ ስፕሪንተር ከይንብሎ፣ ኣሸጋሪ እዛ ሰዓት እዚኣ ምስቶም ስፕሪንተራት ኣይንሰርዖ ኢና። ነቲ ናይ ፓንቸር ዘለዎ ዓቕሚ ተጠቂሙሲ ጽቡቅ ገይሩ ነታ ውድድር ተዓዊቱላ እዩ። ስለዚ ልክዕ ከምኣ እያ እዚኣ ከዓ ተመሳሳሊት እያ። ልክዕ ኪሎ ሜተር ስለ ዝሓፀረ ተደይ ኮይኑ ነቲ ናይ ፓንቸር ዓቕሞም እዮም ተጠቂሞምሉ። ግን ኣብዚኣ ዝጎደሉ ቀመማት ከዓ እዞም ክንጠቕሶም ዝፀናሕና እዮም። እዚ ናይ ኣርኖ ዲሊ ኣልዒልካዮ ዝፀናሕካ ግን ኣብታ ዳሕረወይቲ ጉጅለ ስለ ዝነበረ ብዙሕ ኣይተሓሰን እዩ። ልክዕ ምስ ቢንያም እዩ በቃ። እታ ግሩፕ ኣብ ተማቐለትሉ ግዜ ካብቶም ኣብታ ውሽጢ ዝነበሩ ስፕሪንተራት ሲ፣ ካደን ግሩቭስ፣ ኣርኖ ዲለይ፣ ቢንያም ግርማይ፣ ቫን ኣርት እዮም በቃ። ከም ስፕሪንት ክትሪኦም ንቕድሚት ክመፁ ዝኽእሉ ምናልባት ስዒናሎም ካልኣይ ረሳዕናሎም ንሳቶም እዮም ነይሮም። ግን ንሳቶም ሰለስቲኦም፣ ካደን ግሩቭስ ዋላ ትማሊ እዚ መድረክ ዝተዓወተ ማለት እዩ ናይ ኣልፔሽን ቴክኒክ፣ ቢንያም ግርማይ ድማ ተደጋጋሚ ዋላ ኮመንታተርስ ዝጠቕስዎ ነይሮም። ካብቶም ኣለዉ ዝበሃሉ ስፕሪንተራት ስሱ ተሪፉ ዘሎ ይበሃል ነይሩ ማለት እዩ። ኣርኖልድ ዲለይ ከዓ ምስኡ እዚኣቶም ግን ልክዕ ኣብታ ናይ ክሳይ ክፃወሩ ኣይከኣሉን። ሒዞሞ ዝነበሩ ቦታ እውን ይግድደካ እዩ። ካበይ መፂኻ ኢኻ ሞ ናይ ጋብ ክትሽፍን ኣይትኽእልን ኢኻ። እዚኣ በዚኣ እታ ጋብ ተፈጢራ ተወዲኣ እያ። ኣርኖልድ ዲለይ ኣብዚኣ ኣይተሓዞን እያ ማለት እዩ። ብዘይ ብኡ ግን ኣብዚኣ ካብ ዝነበሩ ጆርገንሰን ቀጻሊ ናይ መጥቃዕቲ ዝገብር ነበረ፣ ክልተ ረብሓ ገይሩ ማለት እዩ። እታ ጋንታ ሓደ እንተዝሰድዎ ነይሮም ሓደ ፈተነ ምኾነ ነይሩ። ብደይ ምስዳዶም ከዓ ነቲ ክጎፃቁፆ ዝፀንሐ ምስቲ ቫን ኣርት ዳሕራይ ፓንች ዝገበሮስ ሓጋዚ ነይሩ ነታ ጋንታ ኢለ ክጠቕሶ እኽእል። ጽቡቕ፣ ኣቤል፣ ኣብኣ ክንምልኣ ንኽእል እንተ ደኣ ሃልያ፣ ናይ እዚ ፍልይ ዝበለ እንተ ደኣ ርኢናዮ፣ ሎፔዝ ሎሚ ምስታ ቅድሚት ዝነበረት፣ ኣብ ማእኸል ዝነበረት ጉጅለ እዩ ወዲእዎ። እንተኾነ ግን ዝኾነ ግዜ እኳ ለውጢ ኣይነበረን። ኣብኡ እቲ ናይ መወዳእታ ዙርያ ዝኾነ ፍልልይ ግዜ ከምጽእ ኣይከኣልን እንተ ደኣ ርኢናዮ። ዋላ በዓል ቬንጌጋርን እውን ድሕሪ 7 ደቂቕ እዮም ኣትዮም። ስለዚ ኣብቲ ናይ 4 ደቂቕን 24 ፍልልይ ዝነበረ እውን ለውጢ ነበረን። ኣብዚ ንተዓዘብቲ መረዳእታ እንተ ደኣ ሂብካ እውን ዝበለጸ እዩ። እዎ፣ እዚኣ ሕጂ እንታይ ድያ? እቲ ናይ መወዳእታ ቸርኪቶሲ ከምኡ ስለ ዘይነበሩ እዮም እኳ እቲ ብዘገምታ መፂኦሞ ማለት እዩ። ምክንያቱ ኩሉ ሙሉእ ሓበሬታ ስለ ዝረኽቡ ንሳቶም ፍልልይ ከም ዘይብሉ ስለ ዝፈለጡ ክቃለሱ ኣይመረፁን። ክትቃለስ እንተኾንካ ምናልባት ሕጂ ኣብዛ ናይ ሎማዓንቲ ኣገዳሲ ዝበሃል ነገር ተነይሩ ናይ መድረኽ ዓወት ንምምዝጋብ እዩ። ልዑል ናይ መድረኽ ዓወት ናይ ምምዝጋብ ልዑል ድሌት ዝነበሮ ቀንዲ ካብ ኩላቶም ግን ታዲ ቦካቻ እዩ። ዋላ ኣብቲ መወዳእታ ዝረኣናዮ ሲ ኣይተዋሕጠሉን። ሓውሲ ሰለብሬሽን ይገብር ነይሩ ማለት እዩ። በቃ ገይሩ ክንብሎ ንኽእል ኢና ሰለብሬሽን። በቃ፣ ተቓሊሱ እዩ ከዓ ክሳብ ዝኣኽሎ። ግን እቲ ፍልልይ ግን፣ ክተስተማቕሮ ትኽእል ኢኻ። ፍልልይ ኣለዎም፣ ኣብ ሚዛን ፍልልይ ኣለዎም፣ ኣብ ኩሉ ነገር። ቫን ኣርት ድማ እዚ ጥራሕ ዘይኮነሲ ኣብ 2022፣ I think 23፣ 22 ኣብ እቲ ዝለዓለ ናይ ኣልፕስ ጎቦታት እኮ፣ ብምሒር ምዝዋርሲ ንታዲ ቦካቻ ተቆሪጹ ከም ዝተርፍ ገይርዎ ይፈልጥ እዩ። ስለዚ፣ እዚኣ ዓቐበት ከዓ ምስቲ ምሕጻራ፣ ምስቲ ሚዛኑ፣ ምስቲ ዘለዎ ቁመና ዓቕምታት ንዑ እያ ዝያዳ ትዘጥጥ። ስለዚ ከዓ ተጠቂሙላ እዩ። ሕጂ እዚ ዝብሎ ዘለኻ ግን፣ ጽቡቕ ኣለኻ። ከምዚ እንታይ ጌርና ንርኣዮ? ዳርጋ ካብ መጀመርታ ኣትሒዙ ሲ ነቲ ውድድር ንኽዕወተሉ ኢሉስ ነቒሑ ተበጊሱሉ እንድዩ እዚ። ሕጂ ነዛ ናይ መድረኽ ዓወት ንምምዝጋብ እዩ እዚ ኩሉ ኣተምተም ነይሩ እምበር፣ ንሳቶም እውን ወዲ ጋንታኦም ድሕሪት ተሪፉ ከሎ ከምኡ ዓይነት ስጉምቲ ክወስዱ ኣይምኸኣሉ ነይሮም። ምክንያቱ ናይ ስቴጅ ምግልባጥ እውን ምረኣና ነይርና ማለት እዩ። ከይዱ እዩ በቃ ናብኡ ገጹ እዩ ተጋማጊሙ ነይሩ። ዋላ ሊፖዊዝ እውን ንሴፍቲ ኢሉ ካብታ ዝነበራ ግሩፕ ቁሩብ ተፈንቲቱ ስቕ ኢሉ እዩ ዝኸይድ ነይሩ። ሕጂ እዚኦም ንምንታይ እዮም ሴፍቲ ሓልዮም ጥራሕ እዮም ስቕ ኢሎም ዝኸዱ ነይሮም? ናይ መድረኽ ክትዕወት እንተኽኢልካ ጥራሕ ኢኻ ትፍትኖ። እዚ ከም መብርሂ ሕጂ እዚኣ እንታይ እያ? እቲ ጋብ ዝተፈጥረ ጋብ ይፈጠር። ኣብ ገለገለ ቱራት እቲ ናይ መወዳእታ መዓልቲ እውን፣ ግዜ ይወሃቦ መፍለይ ይኸውን ስለ ዝኾነ፣ ተጠንቂቕካ ትፃወቶ ክኸውን ይኽእል። ሎሚ ግን ስለ እቲ ናይ ግዜ ዘየገድስ ዝነበረ እዮም፣ ናብቲ ብሸለልትነት ማለት እዩ እቲ ዘድልዮም ጥራሕ። ግን እዚ ክንብል ከለና፣ ብጅሮ ግን ክትወፅእ የብልካን። ከምኡ ዓይነት ክስታይ ስለ ዘለዎ እንተ ደኣ ብዙርያ ወፂኻሲ ዋላ ንዕኦም ንግዜ ንምትሓዝ ምስቲ ብዝሒ ናይ ክስታይ ሽግራት ኣለዎም። ግን እታ ቸርኪቶ ትኽክል ከባቢ 16 ነጥቢ ገለ ኪሎ ሜተር ስለ ዝነበረት ንኹሉ ከመሓድርዋ ኣይሸገረቶምን። እቶም ተድልዮም ገይሮሞ እዮም፣ እቶም ዘየድልዮም ከዓ ግዜኦም ሓልዮም ሴፍቲ ገይሮም ኣትዮም ኣለዉ። በዚ እሞ ንረዳእዮ። ምናልባት ፍሉያት ሓበሬታት እንተለና ከዓ ኣብቲ ገምጋም ኣብ ንገብረሉ ሰዓት ከዓ ክንገልጾ ንኽእል ኢና ማለት እዩ። ጽቡቕ ኣቤል፣ ንእሽተይ ምሳኣ ክትምላእ ደልየካ፣ ንኣብነት ኣብ ሃገርና ኣብ ዝካየድ ዓቐበት ፎርቶ ንስፕሪንተራት ኣየርብሕን እዩ፣ ነቶም ሓኾርቲ እዩ ገለ ዝብሉ ገለ ተዓዘብቲ ኣለዉ። ምዚ ናይ ሎሚ ዝረኣኻዮ ልክዕ ከምኡ ዓይነት ሕጽር ዝበለት እያ እታ ዓቐበት። እሞ ኸዓ ከም በዓል ቫናርት ኸዓ ነቶም ሓኾርቲ ከም በዓል ፖጋቻ ደሪቦምሎም ክኸዱ ክትርኢ ከለኻ ሞር ንመን የርብሕ እስከ ኣብዚ ወስኽ? ካብዚ ሎማዓንቲ ዝረኣናያ ዓቐበትሲ 1 ኪሎ ሜተር ክበሃል ከሎ መቸም 1 ኪሎ ሜተር እታ ናይ ቀደም እንዳ ማርያም፣ እታ ሓጻር ናይ ቀደም እንዳ ማርያምሲ ምልእትስ 1 ኪሎ ሜተር እያ። ሕጂ 1 ኪሎ ሜተር ውሑድ ኣይኮነን። ስለዚ 1.1 ኪሎ ሜተር ዓቐበት እሞ ትሪ ናይዛ ዓቐበት ርኢናዮ እንዲና። ፎርቶ ካብዚኣ ኣጸቢቓ ትሓጽር። ኣብ ዝኾነ ይኹን ዓመት ናይ ኣብ ፎርቶ ኣብ ዝሓኹርሉ ግዜ ለሰይ ሓደ ሰብ ንጥቀስ ካብቶም ስፕሪንተራት ኣብ ሃገርና ዘለዉ ኣለውና ንብሎምሲ ሜሮን ተሸመ እዩ። ሜሮን ተሸመ ሕጂ ኣብ ዝኾነ ይኹን ዓመተ ምህረት ናይ ንበል ናይ ፌደሬሽን ኤርትራ ኣብ ዝሰርዖ ፎርቶ ብዝኣተወታ ግዜ ኣብ ፎርቶ ይኹን ኣብ ማይ ጃሕጃሕ ንዝኾነ ይኹን ተጻዋታይ ከጸምሞ ጥራሕ ኢና ንርኢ ንሕና። ምኽንያቱ እንታይ እዩ እዚ ሕጂ እሱ ይኮነንሲ ኣብ መንጉዳ እውን ሜሮን ተሸመስ ይፈልጥዎ እዮም እንታይ ዓይነት ኣስናን ተጠቂሙ ይድህብ። ሕጂ እዚ ሓጺር ዓቐበት እኮ ነዞም ስፕሪንተራት ወላ ሓንቲ ይገብሮምኒ። ከም ሓውሲ ፓንች ገይሮም እዮም ዝድይብዎ። ተገምጢሎም ነቶም ተቓደምቲ፣ ነዊሕ ዓቐበት እዩ ንዖም ዝፈልዮም። ኩላ ተቓዳማይ ኣብ ድሕሪኦም ኮይና ጠልጠል ክትብል ኢኻ ትሪኣ ማለት እዩ። ሕጂ ንቢንያም ግርማይ ከዓ ንብላ ኣለና። ቢንያም ግርማይ ሲ ኣንበሳ ዓቐብ ወሲዱ ዝፈልጥ ኣብ ሃገርና። ቢንያም ግርማይ ሲ ማልያ ናይ ኣንበሳ ዓቐብ ክለብስ ከሎስ ነቲ ዝነውሐ ኪሎ ሜተር ዘሎ ናይ ኤርትራ ዓቐበት ተራእልናዮ። እዛ መንገዲ ባጽዕ ደላ ሓንቲ ካብተን ነዋሕቲ ንብላ እያ። ኣብቲ መንገዲ እቲ እዩ ናይ ዓቐብ ማልያ ክለብስ፣ ሄኖክ ሙሉብርሃን ቀጠልያ ክለብስ ከሎስ ርኢናዮ ንፈልጥ ኢና። ኣብ መንጉዳ ቀዳመይቲ ናይ በረኻ ጸወትኡ ኸኣ ንኹሎም ተቓደምቲ ኣብኣ ዝጸንሕዎ ማለት እዩ። ናይ ፈለማ ውድድሩ እዩ እሱ ኣብ ናይ በረኻ ናይ ማእኸሎት ካልኣይ ዲቪዥን ኣብኡ ቆራሪጽዎም ንኹሎም ሲ ነታ መድረኽ ከኣ ባዕሉ ተዓዊቱላ እዩ። ስለዚ እዚ ሎማዓንቲ ዝረኣናዮ ከም ዓቕሚ ከም ዘለዎ ከማን እንታይ ርኢና ነይርና? እቲ በዓል ሚላን ክፍንዉ ከለዉ፣ በዓል ሚላን ክንብል ከለና ኣብኡ ዝነበረ ስታፍ ዝተርኢናዮም እቶም ብምሉኦም ኣብኡ ዝነበሩ ተቓደምቲ ብምሉኦም እቶም ኤለመንት ረእዮም ብዙሓት ስፕሪንተራት ንኣብነት ቲም ሜርለር ይድይብ እኳ እዩ ካብ ሚላን እኳ ሓይሽ ግን ፈኒ ክንደይ ዝኣኽሉ ተቓደምቲ ፈንዮም እናደለዩ ከለዉ እታ መጀመርታ እኮ ፈቲኖም እዮም። ብድሕሪኦም ሽዑ ሚስ ዝገብርዎ ማለት እዩ። ቢንያም ዓቕሚ ከም ዘለዎ ርኢናዮ። ስለዚ ፎርቶ ንበዓል ቢንያም ግርማይ፣ ንበዓል ሄኖክ ሙሉብርሃን፣ ንበዓል ናትናኤል ተስፋጽዮን ነዞም ንብሎም ዘለና ንጠቕሶም ዘለና ተጻወትቲ ሲ ትፈላሊ ቦታ ኣይኮነትን። ግን እንታይ እያ ትገብር እሳ? ኣብ ዝነውሐ ጅሮ ንዓቕሚ ናይ ተቓደምቲ ንኢንተንሲቲ ናይቲ ውሽጢ ናቶም ተቓደምቲ ናይ ተጻዋርነት ትፈላሊ። እዚኣ በዚኣ እምበር ናትናኤል ብርሃነ ኣብ ኤርትራ ኣብ ዝተገብረ ስፕሪንት ኣብ ኤርትራ ኣብ ዝተገብረ ናትናኤል ብርሃነ ስዒርዎ ዝፈልጥ እዚ ጥራሕ ደይኮነ ትርጋቦን ስዒሩ ገለ ስዒሩ ኣብ ክንደይ ቦታታት ብስፕሪንት ስፕሪንተር እዩ። ስለዚ ኩሉ ግዜ ግን ኣብ ፎርቶ ኣብ ማይ ጃሕጃሕ ተጠቂሙ ቆሪጹ ንተቐዳደምቲ እቲ ኩሉ ዓወታት ዘምጽኦ። ሕጂ ምስቲ ምንዋሕ ኪሎ ሜተርን ምስቲ 10 ግዜ ንዐአን ምድያብን ክፈላልያኻ ኢኻ ትጽበየን። ሓንቲ ናይ መወዳእታ ኣብነት ክንጠቕሳ እንተ ደኣ ኮይና ኸኣ ኣብ ፎርቶ ኣብ ዝውድእ ኮርሶ ተገይሩ ነይሩ። ኣብ ፎርቶ ኣብ ዝውድእ ኮርሶ ሳልሳይ ዲቪዥን ኣብ ዝተወደአሉ ወዲ ቀሺ ናይ ጋንታ ትጽቢት ስፕሪንተር እዩ ስዒርዎ ማለት እዩ። ደሓን እሶም ቆሪጾም እዮም ነይሮም ንበሎም። ካልኣይ ዲቪዥን ኣብኣ ተወዲኣ ነይራ። ነቲ ሃዲሙ ዝጸንሐ ናታን ከማን ብስፕሪንት ኣርኪቦም። የናታን ከኣ ስፕሪንተር እዩ ኣብ ክለብ ደንደን ዘሎ። የናታን ከኣ ስዒርዋ ማለት እዩ። ኣብ ዓበይቲ ኣብ ተገብረሉ ከኣ ብዘተኣማምን መንገዱ ከኣ እቲ ውዱእ ስፕሪንተር ንብሎ ኣብዚ ዓዲ ካብ ዘለዉ ስፕሪንተራት ውዱእ ንብሎ ሚልክያስ ማእከለ ኣኪሽ ከኣ ከምኣ ገይሩ ስዒርዎ ማለት እዩ ኣብ ኣፍታ ፎርቶ። ስለዚ ፎርቶ ንመን እያ ትግባእ እንተ ደኣ ኮይና ንዕኦም ፍርዲ ንግደፎ ማለት እዩ። ጽቡቕ ኣቤል ግርም፣ ንተዓዘብትና እውን ገለ ሓበሬታ ረኺቦም ክኾኑ ተስፋ ንገብር። ኣብ ዝሓለፈ ቻምፒዮን ኤርትራ ብዙሕ ንገለ ገለ ተዓዘብቲ ፎርቶ ብዘይምህላዋ ዘዛረበት ብምንባራ እያ ኣልዒለያ። ስለዚ ቱር ዲ ፍራንስ መበል 21 መድረኽ ብዓወት ፖካቻ ተወዲኡ ኣሎ፣ ናይ ዓቐብን ናይ ግዜን። ስለዚ ኣብተን ካልእ ማልያ ወይ ካልእ ፍሉይ ትዕዝብቲ ዝረኣኻዮ እንተሎ መመልእ? እዋ እዚኣ ናይ ቤን ሂል ሕጂ ኣዝያ መሳጢት ደስ ትብለካ። እዚ ጠቐስናዮ ተቐዳማይ እንተ ደኣ ነይሩ ሊፖዊዝ ንመጻኢ ተስፋ ዘለዎ ንሃገሩ ይኹን ዋላ ነቲ ቱር ዋላ እንታ ጋንትኡ ንሃገሩ ጥራሕ ደይኮነስ ዋላ ንቱር ንምዕራግ መጻኢ ተስፋ ዘለዎ ንኣሽቱ ተቐዳደምቲ ስለ ዝረኣና ከዓ ደስ የብለና፣ ደስ ብለና ማለት እዩ ንኩላትና። ካልእ ፍሉይ ዝተዓዘብክዎ ትዕዝብቲ እኳ ክህሉ ይክእል እንድዩ፣ ምስ ሰብና ኩላትና ብሓንሳእ ተዓዚብና ኢና። ክነስተውለሉ ዝደልዮ ግን ናይ ቢንያም ግርማይ ናይ ሎሚ ዓመት ዝነበረ ዓወታቱ ሲ ክነስተማቕሮ ንፈትን ቀስ ኢልና እሞ ንተዓዘቦ። እዞም ብምሉኦም ኣብኡ መጺኦም ዘለዉ ተቐዳደምቲ ንክንደይ ዝኣክል ውድድራት ነዚ ንክዳለዉ እዮም ዝኣትዉ። ንክንደይ ዝኣክል ውድድራት ሞኑመንት ይኹን ፍላንደርስ ዝኾነ ውድድር ክላሲክ ናይ ሓደ መዓልቲ ይኹን ናይ ሓፂር መዓልታት ቱራት ገለ ኩሉ ዝዳለውዎ ንዓመት ሙሉእ ክንደይ ዝኣክል ባጀት ኣውፂኦም ተዳልዮም መፂኦም። እዚ ሕጂ ዝሓዞ ነጥቢ ግን ኣይቀረብዎን ከማን። ዋላ እቲ ሜርለርሲ ናይ መድረኽ ዓወት ኢሉ እዩ መፂኡ። እተን ናይ መድረኽ ከዓ ረኺብወን ከይዱ ማለት እዩ። ስለዚ እሱ እውን ዕዉት እዩ። ካልኦት ግን ብዙሓት ተቐዳደምቲ ነዚ ደልዮም መፂኦም ጋንትኦም ከዓ ዝኣክል ዝመስል ሊድ ኣውት እናገበራሎም ከለ ሓገዛት ኣይተዓወቱን። ስለዚ ናይ ቢንያም ግርማይ ዓወት ኣቕሊልና ክንሪኦ የብልናን። ሓንቲ ካልኣይቲ ከዓ ንሕና በቃ ቢንያም ግርማይ ጥራሕ ዲና ተቐዳማይ ኣብዚ ቱር እዚ ንፅበ? ካልእ ዓይነት ፊልድታት ዘለዎም ተቐዳደምቲ ኸ ኣይንፅበን ዲና? እንተ ደኣ ክንፅበ ኮይንና ግን ብኣፍልጦ ክኸውን ክኽእል ኣለዎ። ምኽንያቱ ብስምዒት ደይኮነ ክስቶ ክኣቱ ነይርዎ። ክስቶ ከምዚ ምገበረ ደይኮነሲ ንዓመታ እንታይ የድልዮም ፈሊጦም ኣለዉ ተቐዳደምትና። ኩሉ እቲ ካብኦም ደድሊ ነገር ተኣማሊኦም መቸም ናብዚ ውድድር እዚ ክኣትዉ ሰብ ሙሉእ ተስፋ ኢና። ካልእ ነዚ ውድድር እዚ ኣብ ንሪኦሉ ግዜ መቸም ኣብ ነፍሲ ወከፍ ንሪኦ መድረኻት ይኹን ዋላ ኣብ ነፍሲ ወከፍ ዓመተ ምህረት ንሕና እውን ምስኡ እናማዕበልና እናዓበናን እናተምሃርናን እንኸደሉ ስለ ዝኾነ ምቁር ነይሩ ኢለ ክገልጾ ክእል። ምናልባት እንተ ደኣ ግምጋም ንገብር ኮይንና ኣብቲ ግምጋምና ግን ነቲ ነጥቢ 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 ዝበሃል ክንተናኽፎ ኢና። እቲ ሼር፣ ላይክ፣ ኮመንት ገለ ጥራሕ ኣይትረስዑ። ቴንክ ዩ ሰማዕትና። ጽቡቕ ኣቤል፣ እሞ ስለቲ ኩሉ ናይ ሎም መዓልቲ መበል 21 መድረኽ ዝነበረ ትንተና ኣብዚ ክንውድእ ኢና። ከም ዝትገልጾ ዘለኻ ግን ብሓፈሻ ናይ ሰለስተ ሰሙን ዝነበረ ውድድር ቱር ዲ ፍራንስ ከመይ ከም ዝነበረ ግምጋም ክንገብር ኢና ኣብ ናይ ጽባሕ መደብና። ስለዚ ኩልኹም ተኸታተልቲ ሲነማ ሰመረ ኦሎምፒካዊ ተቐዳማይ ቢንያም ግርማይ በዚ ኣመዝጊብዎ ዘሎ ዓወት የውሃና እናበልና ብሰላም ናብ ሃገርና ክመጽእ ተስፋ ጌርና ክንቅበሎ ኢና። ስለዚ ኣብ ናይ ጽባሕ 21 መድረኽ ክሳብ ብሓፈሻ ዝነበረ መዛዘሚ መጠቓለሊ ጌርና ንራኸብ። ሰላም።